أرأست زينة قدماي منستر دكتور أبي أحمد مزحاف يمدبر منقص دخنات مسئياف طرح زي كونس معبالة زمن يلوم هنزات عبي قدب هداسة تزازيمو ممراقصي إبو أب استفلاليا كتماتات كل الأوروميا سلف دقاف تسالكو كاب وطاي منستر قدات وطا أمريكا ماركو روبيو أب كواتار عدتا كايدو سلام دعنا بلكم يتمسيوز خبركم تملكتنا كاب اي تي في مدب قنقات قرنا ساعة حد خوينو ماد زينا جميرلو ماد زينا أنا مرحكم زريت بريو حبيركم كتنحي فلما حتصر زيناتات قدماي منستر دكتور أبي أحمد مزحاف يمدمر منقص دخنات مسئياف طرح زي كونس معبالة زمن إلهم بتوم قدماي منستر تتحفى مزحاف يمدمر منقص مال تمريهم قدماي منستر دكتور أبي أحمد أبتسنا سرعة من رغاب زم حلالف ومل اختيم مزحاف يمدبر منقص ندحريت توقعزو مسده ساشتو زيت الميلوم مزحاف يمدمر منقص ندحريت بمقعز آبئيو سبرات قديمنا آبئينا تقدمنا يلو زيت حلالفنا اللوم زبنات ندحريت بمخاد قمقميلوم آبزي ندحريت تقبر قعزو مزحاف مدمر منقص تقنزوم كان حسابات كم زلو نبريهم كاب منغوزي حادث تزابع حتوتات كم زخونو بمحبار بتخكل زي محتاج تخكلن من لاش كين ركب زي قبرنا إلهم اتخال إدمان استزابع حتو مفرس خيد اللوت مختال كم زخونا بمحبار ناتنا بقعات الكعت مالي أب مفراس مبرز قودة لملينا سقاقرنا مهاب آينا برنكبلو بريهم عبي قدب هداسي إيثيوبيا نا إيثيوبيا راح زي كونس نفتوت إيثيوبيا ونكرعات كم زخونا زقلتوتهم قدما منيسر إيثيوبيا مدرق قداموت رقيق عبيين بزحن هزب زلو هاجر كم زخونت عالم كأمني لهم إثيوبيا جاغانو دفاراتن هيوتهم زي سسعو بنوي حوان انتن لكع جاغنونتهم زي نتف هزبتات نبرو لهم زخونت ون عم ملاخيتهم قدماي منستر دكتور أبي أحمد إثيوبيا دحر 10 عامات اب مدرخات كعشو اجر افريكان على سمي هاجرات غانتا كهلوا إلهم بتوم قدماي منستر تصحف مصحافي مدمر منقست ننبابقيعو قدماي منستر دكتور أبي أحمد بتوان كم زبلوت هاجراويت غانتا اب اهغراون علم لخون مدرخات وصيتاويت نختكون زخلو سرحتينا توغن يركبوا اب وشتي 2-3 عامات تنكرتي هاجراويت غانتا مهنات كبير كخوني كالمبر دحر 10 عامات اب مدرخ افريكان عالم تتصوعيت هاجراو غانتا قاعدن مقبار منقست بقراصنت ناصر حير كبيلهم اذا بتمنيت زي كونس بصراحه استهنص يزبلوتهم قدماي منستر نابنت دما بديس ابام لعل حدا ميت ماخلوت ستاديمات كم استهنصو حبيرهم زو مسرحتن عبيت كعسو اغري وسنت خمس خونو بمحبار زمسراح انتي كالكا اب مسكو تلفزيون بمرأي من نساح طراح زلوط نجار كم زي هلو بريهم توم قدماي منستر نصباح وصيت نايلو مسرح مسرات كم زخونه بمحبار منقستي نزب قمت بمئتاو مسرات خونو سرحتي نوغنا كم زركب قليصهم اب استفلاليا كتماتات كل الأوروميا استخايده دقاف سلفي كاب حقوس حلفه بمتحبار ناي مفصام عقمي زريلهم مكتل قدماي منستر سمسكن طرونه تو مكتل قدماي منستر اب محبراوي ميديا غصوم بزا محلالفو ملختيم تفطرو كم بلين عينو مكنخانن ملمعن زفلت حزبي كل الأوروميا قدب هداسه فلي ترجم اللويلم ماينو أورومو هيوتو باهلو اب كل تاريخون حزبا خبرتاتون لعل متأثار زلو حبر منت يخبلونا ملختهم اب عبي ربا اباي استهنز اقدب هداسه لو ما بستفلاليا كتماتات كل الأوروميا زتخايده سلف دقاف كاب حاغوس حليفو بتحببر ناي مفصام عام زر خمس خنون قليطوم ابتوم ناي دقاف سلفتات تغاوحو دمصات لمعات ناي منفاق سلام ابزي حاملاي بمدمار زبن مبرخ ኢትዮጵያ ብዙሓት ዓወታት ናይ ምጽናዕ ብርቱዕ ድሌት ከም ዝኾኑ ርኢና ኢና እውን ኢሎም
عبي قدب هداسة إثيوبيا تزازيمو بممرقو ناي أي كالنا ملخختا زفرسة دمو أسر حدوش ولد إيلوم رسم حدار كل الأورميا شملس عبدي سام عبي قدب هداسة تزازيمو بممرقو مخنيات بمقبر بحبرات كيلنا بزب المري حساب أبز تفلالي خبابتات كل الأورميا سلف دقاف تخيدوم أيتش ملس عبدي صاح برسب نابعد باباي موزا نسرحت المعات منقستي زلون عدن حاجزن بمقلاتو مسجانهم قريبا أبى ملأخت مسجانهم دما عاوت قدب هداسة برهات اندم استرخبة عاوت يلوم يتقدب نفت أمام مبقعو استرخب عاوت كاب عاد واسعبو زيت مزجبة تاريخ عاوت سلمت هزبتات كم زخنا بمقلات تاريخ عاوت عدوا زحدث يوم كبلو تزاربهم بروجكت قدب هداسة كابوش تندقن زنبروست حلالخ عنقفاتات بمحلاف نعاوت مبقعون صاريح حاميم أبز عاوت نخبقع ناي اللوطي أمرار حاب فلاي قدماي منيستر دكتور أبي أحمد بسول أمرار حاوسان هم زنبرا بمقلات اتقدم نفت أما خبقع نزقبر واستوات ومسقان أمغاربام اتقدم نزابنات زنبرا ناي كالنا ملخاختات حساسوان زفرسا دموغ أسر ولدو خامزخونا بمقلات اتقدب أبقرنا أفريكا زنبرا ياتاماي زلوت إيلوم مكتل رئاسة ممحدار كل الأوروميا أول أبدي هزبي بمتحبار ربعبي قدب هداسي إثيوبيا استرخب عوت أبكال أسرحة السلام لمعات النمرقام كن الرباربين لهم بحبرات كيلنا بزب المري حساب مزام عبي قدب هداسة ملكيتو وبستفل عليه كبابتات كل الأوروميا سلف دقافي كايدا لهم أبكتما سلاب استخايدة سلفي زترخبو أي تأول أبدي أبزم حلالف وملختي هزب تخلل هنزات تقدب بوند بمعداغن هي بمبركات حاجزنا قبرت أنحي لهم أبقى ألون هزب بمتحبار وعبي قدب هداسة إثيوبيا استرخب عوت أبصراحة هنزات سلام مخبار نابرا أبا مرقانا وها هوا قلقالوتا ممحاشن نمرقان بعثوب كم السراح بيرام بفلاي زلاق سلام نخعسل ناب سلام زمزو أكالات ناب سروع حيوت كملسو سعرنا تقبر خمزخونا مقلاز عمون تحبيرهم بريزيدنت سوماليا حسن شيخ محمود إثيوبيا بر بحر مركب تخللهم عالم نخ تقبلنا زلهم ممارستات قالو يعملهم ثم بريزيدنت مس تلفزيون العربية بزعبة هاجرمون زباو قداتن أب زجبروا على محتات إثيوبيا حتى بر بحري عبي قدب هداسن بزملكات حسابهم قليتهم بفلاي بر بحرين قد أو حنت هاجر كمون زقتان تحنتنا قداس مخانو بمقلات إثيوبيا بر بحرين تركب دليت كم زلوا ورد يوم إثيوبيا بر بحر مركب تخللهم عالم نخ تقبلنا زلهم ممارستات كم زلوون توم بريزيدنت أجنزيبهم ماد زينا هما بمكتات ركب حزر ما بزرزر نابريوم قدرات كنحلف متحف يمدمر منقست زي مسرح مغنيات سرع زي كونس مسرح زي تبابع متحف لهم قدماي منيستر دكتور أبي أحمد أما خاري منيستر قدات مبرق أفريقيا تقيتات شور الدابوغانهم متحف يمدمر منقست أقامات مس مفتحهم زغمت أمخانو مقلات هاقر لخان خون كمز قباد ما قليت أميوم ولبهان قرماي مبكسي مبازح منقدن منقستن بزبل 4 متات تأمت زقبريهم أتوم مزحفتي قدمي منيستر دكتور أبي أحمد بحاسة مدمار صحفوه مبرب عين مزحفون منقست مدمار يزبل أتم مزحف إثيوبيا مدرق قداموت نعلمون زبركة التوجام زل على قوينون دهالوين من تاي دخخونت بزبل من نسحن من فسا وقنعات كم زل علن مفتحتات زقمت مخانوون قدمي منيستر دكتور أبي أحمد قال يصوم يوم اندينا انديانا بركو ياسبكوت تولد يفاردين السابي هنبرة كمزن كم تنيرو زحسبكو ولدو يفري حسابي كمزن يرو كيسرحو جنا زخونو أكلات محلقة قينو من بزبل نمخنيات على شاز تدالو مصحف انت يخونه كزلنا بقلسي الرايان حسابن هاجرنا مسرح تقيلنا تاريخ مسرح نقيلنا بزبل زتدالو مصحفيو منقست مدمار عبربعة زعباتات تمتيو يسرح أمل عليو ملعلي مالت انتايو نسقمنا ملعليو انتايو أب الزبل حتو من نساحيو تمتز قبر منقست مدمار ما بكسوريو ما باز حوزة اللي يزبلو قدم ميستر دكتور أبي أحمد دخلنا المسعر بزعر مسرح منقست مدمار مخانونا العلومي يوم يمدمر منقست كمينيوت الشاقرال في اللاغوتن
መንግስት ምድማር ካብ ትምኒት ይሳገርዩ ድሌትዩ ግልጽ መንገዲ ይዘለዎ ልማዓት ኢትዮጵያ ምርግጋዝ ይዕላሙ ንምምሳል ፈቲና ኢናኮ ንብዙሕ ግዜ ኣይተዓወተን ሕዚ ግና ኣብ መንነትና ጠመተ ዝገበረ ሃገር ምህናጽ እንደሊና እዚ ድማ ከም ዝከኣል መንግስት ምድማር ይኣምን እዩ ኣብዚ ሓለፉ 4 ዓመታት ክንረኸቡን ዝግብኡ ረብሓታት ኣይረኸብናን ነዙይ ጸገም ንምፍታሕ ድማ መጽሓፍ ምድማር ኣንፈታት ፈታሕ ዝሓዘ ምዃኑ ብምግላጽ ሃገራዊ ማዕቀፍ ክኾን ይግባእ ዝበሉ ድማ ኣማኻሪ ጉዳያት ምብራቅ አፍሪካ ቀዳማይ ሚኒስተር ዝኾኑ ኣይተ ጌታቸው ረዳ እዮም። ዋናው ትኩረታችን መሆን ያለበት ያለፉት 100 ዓመታት ሺህ ዓመታት ወቴቨር ቁጥር እቲ ዋና ጠመተና ክኸውን ዝግብኦ ዋና ዝሓለፈ 100 ዓመታትን 1000 ዓመታትን ታሪኽ ኣብ ምግምጋም ዘሕለፍናዮ ግዜ ጌርና ሕዚ ኣብ ዘለናሉ ኩነታት ዘእትውና ነገራት ፍሉይ ጠመተ ሂብና ክንመሃር ይግባእ ፍታሕ ንምቕማጥ ዝኽእል ሓሳብ ኣድላይ እዩ ብመንጽር እዚ እቲ መጽሓፍ ተቐንዲ ጠመተናም ኣብ ኣተሓሳስባ ክኸውን ይግባእ ኢሉ ስለዝጅምር ደለና ኣይደለና ኣብቶም ዝርዝር ጉዳያት ተረዳዳእና ኣይተረዳዳእና ሃገራዊ ማዕቀፍ ኮይኑ ዘገልግል መሰረታዊ ቁም ነገር ኣማሊኡ እዩ ዝብል እምነት ኣለኒ። ኣብቲ መጽሓፍ ብዛዕባ ምስፋሕ ከተማታት ዝተጻሕፈ እንትኾን ኣብ ጉዳይ እዚ መብርሂ ዛቡ ሚኒስተር ኣማኻሪ ጌታቸው ረዳ ከተማታት ቅድሚ ሕዚ ሰፋሕቲ ገጠራት ምዃኖም ብምሕባር ኣብዚ ሕዚ እዋን ዝተጀመሩ ስራሕቲ ምንኣድ ግን ከም ዝግባእ ኣልዒሎም እዮም። መጽሐፉ ላይ በግልጽ እንደተቀመጠው የከተሞች እድገት ከተሞቻችን ሰፊ ገጠሮች ነው የነበሩት እጅግ በጣም ሰፊ ገጠሮች ነው የነበሩት ኣብቲ መጽሐፍ ብግልጽ ዝተቐመጠ ዕቤት ከተማታት ብዝምልከት ከተማታትና ብጣዕሚ ሰፋሕቲ ገጠራት እዮም ነይሮም ሕዚ እውን መብዛሕትኦም ከተማታት ሰፋሕቲ ገጠራት እዮም ኣብዚ ተው ዝበሃል ጽሬት ከተማ የብለንን መሰረተ ልምዓት ዝጎደሎም ምስ ቴክኖሎጂ ዘይተራኸቡ ጸገም ሰናይ ምምሕዳር ዝረኣየሎም ከተማታት እዮም ነይሮምና ከተማታት ምዝማኖም ናይ ግድን እዩ ዝተርፍ ኣይኮነን ተፈጥራዊ ስለ ዝኾነ እቲ መጽሓፍ ነዚ እዩ ዝብል ከም ኣብነት ኣብ አዲስ አበባ ዘሎ ለውጢ ዘይምንዓድ ድንቁርና እዩ ዝብል ሓሳብ ይዘለኒ ህንጸት ዓብዪ ግድብ ህዳሰ ተዛዚሙ ምምራቕ ሲዕቡ ኣብ ዝተፈላለያ ክፍልታት ዝሃገር ድሙቕ ናይ ድጋፍ ሰልፍታት ይሳለጡሎም እዚ ብሕብረት ኪልና ኢና ብዝብል መሪ ሓሳብ ሳለጥ ዘሎ ሰልፊ ብብርኪ ክልል ኦሮሚያ ኣብ ከተማ ኣዳማን ሸገር ሲቲን ውን ክሳለጥ እዩ ከም ሰቀርብ ከጀመርን ዛሬ 3ኛ ቀናችን ነው ከመጀመር ሎሚ ኣብዚ ቦታ ሳልሳይ መዓልትና እዩ ከይደቀስና 3 መዓልቲ ብታሕጓስ ኣብዚ ኢና ዘለና ኣነ ብጣዕሚ ሕጉስቲ ንምግላጽ ውን ቃላት ይብለኝ አባይ ጀቹን ኡመተ ኢትዮጵያ መራ አባይ ጀቹን አከብያትቱ አባይ ከም ሃገር ዘለና ሓፍቲ እዩ ቀዳማይ ሚኒስትር ዶክተር አብይ አሕመድ ምስ መላእ ኢትዮጵያውያን ኮይኑ ገዲብዎ እዩ ህንጸት እዚ ግድብ ሓረስታይ ነጋዳይ ሰራሕተኛ መንግስቲ ኩሉ ህዝቢ ኢትዮጵያ ብዝገበሮ እጃም ተዛዚሙሎም እዚ እውን ሓድነትና የመላኽት ኣነ እውን ብጣዕሚ እዩ ደስ ይሉኒ በእድሜ ይሄንን በማየት በእውነቱ በጣም ደስ ይለኛል ከዚህ በኋላ ሌላ ነገር ሰርተን ኣብ ዕድመይ ነዚ ብምርኣየይ ብጣዕሚ እዩ ደስ ይሉኒ ድሕሪ ሕዚ ካልእ ነገር ሰሪሕና ኣልሚዕና ኢትዮጵያ ምዕባይ ከም እንኽእል ዝረኣናሉ እዚ መፈለምታ ዘይኮነስ ቀጻል እዩ በኔ ትውልድ ይሄ ነገር በመታየቱ እጅግ በጣም ነው የምደሰተው ብናይ ወለዶ እዚ ብምትግባሩ ብጣዕሚ እየ ዝሕጎስ በሐቂ ናይ ዘመናት ረብሓና እዩ ነይሩ ንሕና ሓሊፍናዮ ኢና ንደቅና ልዑል ራእይ ከም ዘመላኽት ብሕዚኡ ዘርእዩ ኣነ እዚ ንኢትዮጵያ ኣይትምዕብልን ዝብል ዝተጻዕና ጽዕንቶ ዝቐንጠጠ እዩ ግድብ ህዳሰ የአድዋን ድል በእኛ ትውልድ ተደግሞ በማየቴ በጣም ደስተኛ ነኝ ዓወት ዓድዋ በወለድና ተደጊሙ ብምርኣየይ ብጣዕሚ ሕጉስ እየ ታሪክ ተዛረብቲ ጥራሕ ዘይኮናስ ታሪክ ሰራሕቲ ምዃንና እውን ንህዝቢ ዓለም ስለ ዘመስከርና ልዑል ተሓጓስ እዩ ዝስምዐኒ ኣያታትና ንዓድዋ ኣርኪቦምና እዮም ንሕና ድማ ግድብ ህዳሰ ብጉልበትና ብረሃፅና እጃምና ወፊና ኣበርኪትና ኣለና ብጣዕሚ ልዑል ተሓጓስ እዩ ዝስምዐኒ ኣብ ድኽነት ምውፃእ ከመይ ንኽእል ዘመስከርናሉ ታሪኻዊ ግድብና ስለ ዝኾነ ልዑል ተሓጓስ ተሰሚዕን ኣሎ አባይ ለኢትዮጵያ እንጃ ቃላት ያጥረኛል አባይ በጣም ደስ የሚል ነው አባይ ለኢትዮጵያ ቃላት ይዘሐጽረኒ በጣም ደስ ዝብል እዩ ንሕና ኣብ ቤት ትምህርቲ ነቲ ግድብ ቦንድ ገዚና ኢና እቲ ህንጸት ግድብ ብምዝዛሙ ሕጉስ እየ
ኣብ ዝተፈላለዩ ከተማታት ክልል ኣምሓራ ምዛም ዓብይ ግድብ ህዳሴ ሲዒቡ ማሕበረሰብ ተሓጓስ ይገልጽ ኣሎ። ምዛም ዓብይ ግድብ ህዳሴ ኢትዮጵያ ህዝቢ መስዋዕቲ ዝኸፈለሉ ደም ስርና እዩ ዝበሉ ቶም ተሳተፍቲ ሰላም መሰረት ኩሎም ልምዓት ምዃኑ እውን ሓቢሮም እዮም። ርእሰ ምምሕዳር ክልል ኣምሓራ ኣረጋ ከበደ ብወገኖም ምዛም ግድብ ህዳሴ ንኽዓቢ ዘይደለዩና ዘቐመጡልና ሓጹር ዝፈንጻሕናሉ ታሪኻዊ ክስተት ምዃኑ እውን ኣብሪሆም። መርሃ ሰላም መረሳብ የህዳሴ ግድብ የኢትዮጵያ ማንሰራራት ምልክት ነው። ካብ አፍሪካ እቲ ዝዓበየ ግድብ ኃይል መፈልፈሊ ተብሂሉ ኣብ ናይ መምህር መጽሐፍትን ሰነዳትን ሽሙ ከንብር ግድብ ህዳሴ ወጋሕታ ዝትርጉሙ ንጋት ዝመስመዩ ኮይኑ ኣብ መቀራቅሪ ጎቦታት ጉባ ነቂጦሎ ኣብ ማእከል ግድምታት ልላሓቆ ግድብ ህዳሴ በብርካ አፍሪካ ዝጽራሕ ጥራሕ ኣይኮነን ሽም ኢትዮጵያ ጸሪሑ አፍሪካውነት ከጎብልል ካብ ዓለም ዝገዘፉ 10 ዓበይቲ ግድባት ሓዲኡ ኮይኑ ሃገር በዓል ትረዚን ግርማ ክገብር ምድላዋቱ ሙሉእ ብሙሉእ ዛዚሙ ናብ ስራሕ ተሰጋጊረሎ መቀይሮ ነጥብ ቁጠባ ሃገር ንምዃን ብዝተፈላለየ አንፈት ዝርከቡ ሩባታት ሃገር ሽሕ ዘበን ይንገሱ ኢሎም ዝርከቦም ዝግብሩሉ አባይ ኣብ ክልል አምሓራ ዝርከብ ሰከላ መልዕል እዩ በውፍይነቱን ኢትዮጵያውነት ሽኻል ብምግባር ተጸራሕ ዝኾነ ማሕበረሰብ ክልል አምሓራ ልምዓት ኣብ ውሽጢ ሰላም ሰፊሕ መሰረት ከም ዝሕዝ ንምእማን ቃል እዘንኖታት ምስክር እዩ ማሻአላህ አሁንም ገድበናል ማሻአላህ ሕዚ ገድብናዮ ለና ሕዚ እውን እንዳተፈተና እንዳተመኻኸርና ምፍታው መሰረትና ከም ምዃኑ መቀረራብ ሰሪትና ኢና ሰላም ከሰፈና ሰላም እንተ ዓሲሉ ሃገር አንፈታ ናብ ልምዓት ክትቅይር እያ እዚ ሁላ ሰላም ዘዕንቅፉ ንጥፈታት በዲሁ ነዚ ብምብቅዑ ኣዝየ ሕጉስቲ እየ ኣብ መድረኽ ምረቓ መጽሓፍ የመደመር መንግስት ክቡር ቀዳማይ ሚኒስትር ዶክተር አብይ አሕመድ ታሪኽ ብብዘመን ውሽጢ ታሪኽ ስራሕቲ ከም ዝሰርዕ ገሊጾም መንግስት መደመር ኣብ ምምንዛዕ ታሪኽ ከሕልፎ ዝደሊ ግዜ ከም ዘየለ ምዝንታዎም ይፍለጥ እዚ ተቐማጥ ከተማ ጎንደር ዝኾነ መንእሰይ ክሳዕ ምዝዛም ግደን ዘለዎም ምስጋናይ ይብጻሕ ብምባል ሰላም ይዘርእ አባይን ገድበናል ንአባይ ገዲብና የኢናም ከም እንኽእል ዘርእዩም ንዝጀመሩ ንዘቐጸሉ ንዛዘሙ ኢትዮጵያውያን ኩሎም ምስጋና ይብጻሕ ቁጠባዊ ጠለባት ኢትዮጵያውያንን ሰፋሕቲ ከም ምዃኖም ናይ ዘበናት ታሪኽ ዝቐየረ ግድብ ህዳሴ ዕላው ገይሮም ኣለዉ ኣብዚ መድረኽ ምረቓ ግድብ ህዳሴ ዕላው ዝተገብሩ ሃፍትታት ብግቡእ ንምጥቃም ዝተወገኑ ምድለዋት ከም ዘለዉ ህዝቢ ኢትዮጵያ ኣብ ዝረኸቦ መድረኽ ሕቶ በሪ ባሕሪ መሰረታዊ ሕቶ ምዃኑ ኣብ መድረኽ ምግላጽ ተሓጓስ ግድብ ህዳሴ ይኹን ካልኦት አጋጣምታት እንዳጸርሐ ይርከብ ተቀማጥ ከተማ ኮምቦልቻ ዝኾነ ዝመንሰይ በሪ ባሕሪ ዛዕባ ምዝላቕ ህዝቢ ይብል ወደባችን በሪ ባሕርና አገዳሲ ዛዕባና እዩ በሪ ባሕሪ ዘይብሉ ሃገር ሰፋሕቲ ጸገማት ስለ ዝዓርፉ ህዝቢ ከዝልቕ የጸግመሉ እዩ ህዝቢ ዓለም ኣዝዩ ሰፊሕ ዋጋ ዝህቦምን ዝግዘአሎምን ዓበይቲ መጽሓፍቲ እምነት ሽም ኢትዮጵያ ብኽብሪ ይልዕሉ ሰለለይ ዓለይ ወሰለም መሐመድ ናብ ምድሪ ሓበሻ ኺዱ ምባሎም ድህነትን ኢትዮጵያን ብሓፈሻ ዓለም የመላኽት ክብሉ ብስስዐ ሙስሊማት ሽማ ዘልዕልዋ ኢትዮጵያ ስለ ልዕልና ህይወቶም ንዘበናት ዳገበሩላ መጽዮም እዮም እዚ ስምረትን ቀናእነትን ኢትዮጵያውያን መጽሐፍ ቅዱስ እምነት ተኸተልቲ ክርስትና ነብሪ ሕብራውነቱ ኢትዮጵያውነቱ ኣይገድፍን ብምባል ይቐምጦ እዚ ንምዃኑ መርአይ ኣብ ጫፍ ሃገር ዝርከብ ብናይ ሕዝቢ መጽዋዕ ክልል ትግራይ ኣብ ቁጽጽር ባዕዳውያን ኣብ ዝወደቐሉ ግዜ ካብ 4 ገጽ ሃገር ቋንቋ ሕብሪ ሃይማኖት ከይፈለየ ኣብ ጎቦታት ዓድዋ ስለ ነጻነቱ ህይወቱ ምኽፋሉ ዳግማይ ዓድዋ ርየ ኢትዮጵያውያን ንኽእሊና ትብል ንእስቲ ተቐማጢት ከተማ ኮምቦልቻ በተመሳሳሊ ስዒብና ንሪኦ መንእሰይ ተቐማጢ ከተማ ኮምቦልቻ አባይ ደምስርናዩ ይብል እኔ በጣም ደስተኛ ነኝ ማለት ነው 24 መጋቢት 2003 ዓመተ ምህረት ዝፈለመ ግድብ ንምዝዛም ብምብቅዑ ብጣዕሚ ሕጉስቲ እየ ዳግማይ ዓድዋ ኢለ እየ ዝሓስቦ ንሕና ኢትዮጵያውያን ከም እንኽእል ዘርአናሉ ፍጻመ እዩ አባይ ግድብ ማለት የደም ስራችን ግድብ አባይ ደምሱርና ብዙሕ መስዋዕቲ ዝገበርናሉ ድኻ ሃፍታም ከበለም መላእ ህዝቢ ኢትዮጵያ ከም ደምስሩ ዝሓስቦ እዩ ከይፎተና ድኽነት ብልዕሊና ክረብብ ዝዓረፉና ብዙሕ ጸቕጥታት ጽልዋ እንዳሕደሩልና መጽዮም እዮም ካብዞም ጽልዋታት ሓዲዩ ንዘበናት አባይ ከይንጥቀም ኣብ ልዕሊና እንዳተዋደደ ዝጸንሐ ሽርሕ እዩ ኢትዮጵያውያን ብኢትዮጵያውነት ሰሚሮም ናይ ዘበናት ሓጹር ፈንጺሖም አባይ ገዲቦም ናብ ስራሕ ይሰግርለው እዮም እዚ ንመላእ አፍሪካ ኣብነት ምዃኑ ክቡር ርእሰ ምሕዳር ክልል አምሓራ ኣይተ አረጋ ከበደ ኣብ ህዝባዊ መድረኽ ምግላጽ ተሓጓስ ምዛም ግድብ ህዳሴ ገሊጾም እዮም በኢትዮጵያ የኢኮኖሚ አቅመ ቢስነት ብናይ ኢትዮጵያ ዕጉት ዓቅሚ ቁጠባ ዘባጩ ዝዘርግሕዎ ህቅን
ኣይሳክዐሎምን ጥሒስናን ጠሓሒስናን ከምቲ ዝረአ ዘሎ ብሓባር ጠጠው ኢልና ነዚ ግድብ ዛዚምና ንመላእ ኣፍሪካ ኣብነት ምዃን ክኢልና ኢና ናብራ ህዝቢ ንምምዕባል 30 ቢልዮን ዶላር ፈሰስ ዝግበሮ ዝተፈላለዩ ፕሮጀክትታት ልምዓት ጉቡድ ንምግባር ኢትዮጵያ ምድለዋታ ምዝዛማ ይፍለጥ ኣብ ከተማ ሐዋሳ ካልኣይ መርሃ ግብሪ ልምዓት ኮሪደር ብስፍሓት እናተሳለጠ ከም ዘሎ ተገሊጹ እቲ እናተሰርሐ ዘሎ ልምዓት ኮሪደር ብርክት ዝበሉ ግልጋሎታት ሓዊፉ ዝሓዘ ምዃኑ ቢሮ መምርሒ ልምዓት ከተማን መሰረተ ልምዓትን እታ ከተማ ኣፍሊጡሎም ሉምሃን ግርማይ ተወስኸለዋ ስራሕቲ ልምዓት ኮሪደር ኣብዚ ሕዚ እዋን ኣብ ዋና ከተማታት ኢትዮጵያ ብስፍሓት እናተሳለጠ ዘሎ ፕሮጀክት እዩ ንሕና ሕዚ ኣብ ከተማ ሐዋሳ ኢና ንርከብ ኣብ ከተማ ሐዋሳ እንታይ ዓይነታት ፕሮጀክታት እናተሳለጡ ከም ዘለዉ ንዓኩም ተመልከትና كنارئكم هنا حبيبكم نقول ስራሕቲ ልምዓት ኮሪደር ካብ ከተማ አዲስ አበባ ብዝሓለፈ መላእ ከተማታት ሃገርና ብስፍሓትና ተሳለጠ ዝርከብ መርሃ ግብሪ እዩ ካብ መንጎቶም ከተማታት ከተማ ሐዋሳ ሓንቲ እንትኾን ስራሕቲ ልምዓት ኮሪደር ብምምሕዳርታ ከተማ ሰፊሕ ጠመተ ተዋይቡ እናተሰርሐ ይርከብ ሓላፊ መምርሒ ልምዓት ከተማን ኮንስትራክሽን ከተማ ሐዋሳ ዝኾኑ ምህረቱ ገብረ እውን ቅድሚ ሕዚ መበል ቀዳማይ ምዕራፍ ብዝብል ልምዓት ኮሪደር ኣብ ከተማ ሐዋሳ ከም ዝተሳለጠ ብምሕባር ኣብ መበል ካልኣይ ምዕራፍ እውን 5.6 ኪሎ ሜትር ዝሽፍን ልምዓት ኮሪደር እናተሰርሐ ከም ዘሎ ይገልጹ አሁን የምንገኘው በሁለተኛው ክፍል ላይ ነው ከሳውዝ ስፕሪንግ በተለይ ከሐዋሳ መግቢያ እስከ ሻፌት አደባባይ ሕዚ ኣብ መበል ካልኣይ ክፋል ልምዓት ኮሪደር ኢና ንርከብ ካብ መእቶ ከተማ ሐዋሳ ክሳብ አደባባይ ሳፌት ኣብ ዘሎ 3.8 ኪሎ ሜትሮ ዝሽፍን ኮሪደር ኢና ንርከብ ካብ ቤት ትምህርቲ ቀዳማይ ብርኪ ታቦር ክሳብ ጉለባል ጋራጅ ዝሽፍን ኮሪደር ኣሎ ብሓፈሻ 5.6 ኪሎ ሜትሮ ዝሽፍን ልምዓት ኮሪደር ኢና እናሰርሕና ዘለና እታ ብንፀት ዘሎ ልምዓት ኮሪደር ብርክ ዝበሉ ግልጋሎታት ሓቂፉ ዝሓዘ ከም ዝኾነ ዝገለጹ ምህረቱ ገብረ ኣብዚ ሕዚ እዋን ብርክ ህንፀቱ 75 ሚታዊ ከም ዝበፅሐ እውን አረዲኦም እዮም አሁን በሚናይበት ሁኔታ ያው የእግረኛ መንገድም የደረጃቸውን የጠበቁ የሳይክል መንገዲ እግረኛ ጽሬቶም ዝሓለወ መንገድታት ሳይክል ሓምለዋይ ልምዓት ብስፍሓትና ስራሕና ኢና ንርከብ ኣብዚ ሕዚ እዋን 75 ሚታዊ ኣብ ዝኾን ብርኪ ዝርከብ ህንፀቱ ኣብ ውሽጢ ሓደ ወርሒ ንምዝዛም ቀትርን ለይትን እናሰርሕና ኢና ንርከብ ነበርቲ ከተማ ሐዋሳ ደለይቲ ልምዓት ምዃኖም ዝገለጹ ሓላፊ መምርሒ ልምዓት ከተማን ኮንስትራክሽን ምህረቱ ገብረ ነቲ ዝወፀ ሓዱሽ ስታንዳርድ ተግባራዊ ብምግባር ብፅሒቶም እናተዋፅኡ ከም ዘለዉ እውን ገሊጾም እዮም እንደ ከተማ አስተዳደር በተለይ ትልቁ እንደ አቅምም የምንቆጥረው የህብረተሰብ ተሳትፎ ነው ይህ የኮሪደር ልማት ስራ ከመጣ በኋላ كما ممحدار كتما كم عبي عامي نقطرو تساتفو محبرسب እዩ ስራሕ ልምዓት ኮሪደር ካብ ዝጅመር ንሕና ዝተዓዘብናዮ ነገር እንታይ እዩ ኩሉ ማሕበረሰብ ከተማ ሐዋሳ ብዛዕባ ልምዓት ኮሪደር ግንዛበ ከም ዘለዎ እዩ ነዚ ኣብ ዝተፈላለዩ መድረኻት ዘለዎ ሓገዝ ብተሳትፎ ኣርዩ እዩ ልዕሊ እዚ ድማ ናብ ስራሕ እንትናቱ ሓጹር ዘፍረሱ ኣለዉ ነዚ ብዘይ ዝኾነ ክፍሊት ብፍቓዶም እዮም ገይሮሞ ነቲ ዝወፀ ስታንዳርድ ብምስዓብ ብፅሒቶም እናተዋፅኡ እዮም ዝርከቡ ካብዚ ብተወሳኺ ኣብ ከተማና ስታንዳርድ ቀለም ሓጹር ታፔላ ወፂኡ እዩ ነዚ ናብ ተግባር ንምቕያር ህዝብና ዝገብሮ ጻዕሪ ብጣዕሚ ዝናድን ንሕና እውን ኣብ ዝተፈላለዩ መድረኽ ኣመስጊናዮም ኢና መንእሰይ ምህረትን ሃይሊ እውን ተረባሕቲ ዕድል ስራሕ ልምዓት ኮሪደር እንትኾኑ ብዝረኽብዎ ኣታዊ ስድረኦም የመሓድሩ ምህላዎም ይገልጹ እግዚአብሔር ይመስገን አንደኛው ፈጣሪ ይመስገን ብጣዕሚ ሕጉስቲ እየ ውላደይ ካብዚ ብዝረኽቦ ኣቶየ ዘዕብዮ ኣብዚ ታሪካዊ ስራሕ ብምስታፈይ እውን ብጣዕሚ ደስ ይሉኒ እዩ ያው እኔ እዚህ በመስራቴ ያው ራሴንና ቤተሰቦቼን ማስተዳደር እችላለሁ ኣነ ኣብዚ ብምስራሐይ ንባዕለይን ንስድራይን እናመሓደርኩ እየ ዝርከብ ምስ ብዙሓት እውን ኣፋሊጡኒ እዚ ሞያ ልዕሊ እዚ ድማ ኣብ ጽባቐ ሃገረይ እጃመይ ብምንባረይ ብጣዕሚ እዩ ደስ ዝብለኒ ዜና ጻይም ሚኒስትር ጉዳያት ወፃኢ ኣሜሪካ ማርኮ ሩቢዮ ኣብ ኳታር ዑደት ኣሳሊጦም እቶም ሚኒስትር ጉዳያት ወፃኢ ናብ ኳታር ዶሃ ዘምርሑ ሓይሊ ኣየር እስራኤል ኣብ ልዕሊ ኳታር መጥቃዕቲ ኣየር ድሕሪ ምፍጻሙ ድሕሪ ሰሙን ምዃኑ ተገሊጹ እዮም ሚኒስትር ጉዳያት ወፃኢ ኣሜሪካ ማርኮ ሩቢዮ ምስ ሚኒስትር ጉዳያት ወፃኢ ኳታር ኣሚር ሼኽ ታሚም ቢን ሃማድ ኣልታኒ ዘትዮም እዮም መንግስቲ ኣሜሪካ ኣብዚ ሕዚ እዋን ኣብ መንጎ እስራኤልን ዓረብ ዓለምን ዝካየድ ኩናት ጠጠውን ምባልና ሰረሐ ምዃኑ ምግላጹ ዝጸብጸበ አልጀዚራ እዩ
ማድ ዜና ቅድም ምዝዛሙ አንድ ነጥብታት ዜና ቀዳማይ ሚኒስትር ዶክተር አብይ አሕመድ መጽሐፍ የመደመር መንግስት ድኽነት ምጽያፍ ጥራሕ ዘይኮነስ ምዕባለ ዝምነ ኢሎም ህንጻት ዓብይ ግድብ ህዳሴ ተዛዚሙ መምራቅ ሲዒቡ ኣብ ዝተፈላለዩ ከተማታት ክልል ኦሮሚያ ሰልፍ ድጋፍ ተሳሊጡ ካብ ወጻኢ ሚኒስትር ጉዳያት ወጻኢ ኣሜሪካ ማርክ ሮቢዮ ኣብ ኳታር ዑደት ኣካይዶም لتو معد زينا تخطاتلكم ونيرو نسلم كتالكم يمسكن معد زينا مرحون عزريت بريهو حبيركم تانيحة سنة مشوت